ኣብቲ ወርሒ ረመዳን ቁርኣን ወሪዱ። ኣርካን ልእስላም፣ እቲ ዓንድታት ናይ እስልምና ሓሙሽተ እዩ። ሸሃደቱ ኣን ላ ኢላሃ ኢላላህ ወኣነ ሙሓመደን ረሱሉላህ፣ ወኢቃም ሰላት ወኢታኢ ዘካት ወሰውሙ ረመዳን ወሓጁ ልበይቲ መን ስተጣዕ ኢለይሂ ሰቢል። እዚአን ተን ሓሙሽተ እየን። ዝኾነ ተግባራት ናካ ንስኻ ንዓኻ እዩ፣ ኣጅሩ እውን ንዓኻ እዩ። ብጀካ እቲ ጾም ንረቢ ኢልካ ኢኻ ትጾሞ ዘለኻ። ፈነቢ ስ ሰለም የቁል الجمعة إلى الجمعة፣ ካብ ጅምዓት ናብ ጅምዓት፣ ካብ ረመዳን ናብ ረመዳን፣ ኣብ ማእከለን ዘሎ ዘንቢ ረቢ ዓፉ ብለካ። ወሃዛ ካብቲ ዓቢ ብልጸት ናቱ እዩ። ጾምሲ መከላኸሊ እዩ፣ ካብቲ ጸላኢኻ ይከላኸለልካ። መን እዩ እቲ ጸላኢኻ? ዝዓበየ ጸላኢ ዘሎ ንዓና ኩሉ ዋሒድ ነፍሲ ወከፍ ጸላኢ ዘለዎ ሸይጣኑን ነፍሱን። እዘን ክልተ ዝዓበዩ ጸላእቲ እዮም።